ሰላም ኣሕዋተይ፣ ሎማዓንቲ ሓዳሽ ቪድዮ ሒዘ እየ መፅየ ዘለኹ። ብዛዕባ ኣናቶሚ ናይ ማህፀን። ማህፀን ክንብል ከለናስ እንታይ ማለት እዩ? ዝበዝሕ ሰብ፣ እወ ቆልዓ ኣብኡ ኣሎ። ኣፍ ማህፀን ክንብል ከለና እወ ቆልዓ ኣብኡ ይሓልፍ። ግን እንታይ ይመስል፣ ከመይ እቲ ኣናቶሚስ እንታይ እዩ ድርዳእና ኣይመስለንን። ፒሪየድ እቲ ወርሓዊ ድመፃና እንታይ እዩ ድርዳእና ኣይመስለንን። ክንደይ ሰባት ብዛዕባ HPV፣ ብዛዕባ ፋይብሮይድ እንታይ ማለት እዩ፣ ጥንስስ ብጣዕሚ ኸደና ኣሎ፣ መረዳእ ኣቢና እንታይ እዩ ኢልክን ሓቲትክናኒ። ቅድሚ ብዛዕባኡ ምዝራበይ ግን እቲ ማህፀን እንታይ ይመስል፣ እቲ ደም ካበይ ይመፅእ ኣሎ፣ እቲ ቆልዓ ኣበይ እዩ ደሎ ክንፈልጥ ሲ ኣለና። ሕጂ ብኸምኡ ክጅምር እየ። መጀመርታ ንዕሞ ይረዳእና። ሽዑ ብዛዕባኡ ክዛረብ ከለኹ ብዛዕባ ፓፕ ስሜር እንታይ ማለት እዩ፣ ስለምንታይ የድልየና፣ ስዊፕስ ዝበሃል ኣሎ ኣብ ክትሓርሳ ከለኽን፣ ኢንዳክሽን እንታይ ማለት እዩ፣ ስለምንታይ ሓንሳብ ሓንሳብ ብኦፕሬሽን ክንሕርሰክን ንብለክን ንኽርዳእክን ምእንታን እቲ ናይ ማህፀን እንታይ እዩ ማህፀን ብሎ መጀመርታ ንጀምር። ሕጂ ሎማዓንቲ ብዛዕባኡ ክነግረክን እየ። እዛ ብድሕረይ ትርእይዋ ዘለኹም ናይ ኣንስቲ እቲ ማህፀን፣ ማህፀና ገይልና ብትግርኛ ንዛረበሉ እዩ፣ እታ ብድሕረይ ደላ ማለት እዩ። ሕጂ ተሪኢኹማ እዚኣ፣ እዛ ዩተረስ ትብል ደላ ኣብዚኣ፣ let me move closer to it። እዛ ዩተረስ ትብል ኣብዚኣ ትርእይዋ ዘለኹም፣ እቲ ቆልዓ ኣብዚ እዩ ኮፍ ድብል ማለት እዩ። እቲ ክፍጠር ከሎ ግን ካበይ ይጅምር? ካብ እቲ ኦቨሪስ። So እዚ ኦቨሪ ትርእይዎ ዘለኹም፣ ኣብዚ ኦቨሪ ድብል ደሎ ክልተ ኦቨሪ እዩ ደለና። እዚ ኮተን ድመስል ነገር፣ እዚ ፃዕዳ ናይ ኣብ ሰማይ ክላውድ ድመስል ኦቨሪ ይበሃል። ሕጂ እቲ እንቋቑሖ ናይ ኣንስቲ ክንውለድ ከለና ንሙሉእ ህይወትና ደድልየና ኣብዚ ተፈጢሩ ኣሎ። ወላ ኣብ ጥንሲ ሒዝክን ከለኽን ኣዋልድ ትወልዳ ትኾንክን፣ እቲ ንሙሉእ ህይወተን ናይ ፒሪየድ ክመፀን ከሎ ክወልዳ ድየን ኩሉ ነገር ኣብዚ ኦቨሪ እዩ ደሎ። ብኸምኡ ኢና ኣዋልድ ኣብ ድሕሪ 40 ድሕሪ 50 ደሎ ሜኖፖዝ ምስ ሓዘና ክንወልድ ኣይንኽእል። እቲ ንሙሉእ ህይወትና ደድልየና ሒዝናዮ ስለ ንውለድ ኣብዚ ኦቨሪ ማለት እዩ። ኣወዳት ከም ድላዮም ወላ 80 ገይሮም ክወልዱ ይኽእሉ እዮም። ምክንያቱ እቲ ናቶም እቲ ስፐርም ጀነሬሽን ዝበሃል ሙሉእ ህይወቶም ዘሎ ነገር ስለ ዝኾነ ኦቨሪ። ሕጂ ኩሉ ግዜ ኣብ ወርሒ ወርሒ ሓንቲ እንቋቑሖ ካብኣ ትወፅእ። ወፂያ ሽዑ ናበይ ትኸይድ? ናብዚ ፈሎፒየን ቲዩብ። እዚ ፈሎፒየን ቲዩብ እቲ ቱቦ ድመስል ትርእዮ ኣለኽን። ናብ ፈሎፒየን ቲዩብ ከይዳ ኣብኣ ኮፍ ትብል ማለት እዩ። ሽዑ ነብስና ኤስትሮጀን ኣለና፣ ፕሮጀስትሮን ከ ኣለና። ብኸምኡ ሽዑ ንነብስና እንታይ ይብሎ? ተቐረብ፣ ጥንሲ ክትሕዝ ትኽእል እያ እዛ ሰበይቲ ይብሎ ማለት እዩ ንነብስና። ሽዑ እንታይ ይኸውን? እንታይ ይገብር እቲ ነብስና? እዚ ኣብዚ ዩተረስ፣ ኣብዚ ክቐርብ ኣብዚኣ ሓንሳብ፣ ኣብዚ ጫፍ ጫፍ ናይዚ ዩተረስ፣ ናይዚ ማህፀን እንዳገጀፈ፣ እንዳገጀፈ፣ እንዳገጀፈ ይኸይድ። ከምዚ ደም ዓይነት ኣብኡ ይፍጠር ማለት እዩ። ንምንታይ ከምኡ ይፍጠር? ንቆልዓ፣ ጥንሲ ተሒዝክንሲ እታ እንቋቑሖ ኣብኣ ኮፍ ክትብል፣ ሽዑ እቲ ደድሊ ጭዋዳታት ደድሊ ከምዚ ብላድ ቨስል ማለት እዩ፣ ኣብኡ ተቐሪቡ ክፀንሕ፣ ሽዑ እታ ፈርቲላይዝድ ኤግ ኣብኣ ኮፍ ትብል ማለት እዩ። እዚ ክብል ግን ምስ እስኽን ወይ ምስ ሰብኡኽን ምስ እንታሽሙ ተተራኺብክን ስፐርም ብታሕቲ በዚ ቨጃይና ድብል ዘሎ ትሪኦ ዘለኽን ኣብዚ ታሕቲ በዛ ቨጃይና ትብል ዘላ ብታሕቲ ጌራ ትኺላ። እዚ ኣፍ ማህፀን እዩ። እዚ እዩ ኣፍ ማህፀን ዝበሃል። እዛ ሰርቪክስ ትብል ዘላ ኣብዚኣ ትሪኦ ኣለኽን፣ እሱ እዩ ኣፍ ማህፀን ዝበሃል። ሽዑ ብኡ ጌራ ሓሊፋ በቲ ዩተረስ ትብል ዘላ እዛ ማህፀን ጌራ ሓሊፋ ሽዑ ናብቲ ፈሎፒዮን ቲዩብ ከይዳ ነታ እንቋቑሖ ምስ ረኸበታ ሽዑ እዩ ኦኬ እዛ ሰብ እዚኣ ጥንሲ ሒዛ ኣላ ኢሉ እታ እንቋቑሖ ኣብ ታሕቲ ናብቲ ማህፀን ትወርድ። ሽዑ ድሓን ካልእ ቪድዮ ክሰርሕ እየ ብዛዕባኡ፣ ከመይ ናይ ቆልዓ ከመይ ገይሩ እዩ ዝፍጠር፣ ጥንሲ ይኸደክ እንተኮይኑ ስለምንታይ እዩ፣ እንታይ ነገራት ክትርኢ ኣለክን እውን ቪድዮ ክሰርሕ እየ። እዝን just general information ክርዳእክን ኢለ እዩ። ሽዑ ግን ዝኾነ ስፐርም ተለይ መፅዩ እታ እንቋቑሖ ተደይ ፈርቲላይዝ ተደይ ኮይና፣ I don't know፣ ኣይተሓዛለይ ፈርቲላይዝ እንታይ እዩ ብትግርኛ። ኣብ ታሕቲ ፕሊዝ ትፈልጣ ተኾንክን እታ ቃል ጸሓፋለይ፣ ሽዑ ሃይላይት ክገብራ እየ። ከምኡ ተደይ ኮይኑ ሽዑ ፔሪዮድ ይመጻና ማለት እዩ። ስለምንታይ? ኦ፣ እዛ ሰብ እዚኣስ ጥንሲ ኣይሓዘትን። ኦኬ፣ እሞ እቲ ኣብዚ ይረጉድ ድበል ክኹን፣ እቲ ዩተረስ እንዳረጎደ፣ እንዳረጎደ ድኸይድ ድበል ክኹን፣ እሱ ሽዑ እንታይ ይኸውን? ይመውት። እቲ መውት ማለት ክወድቕ ይጅምር። ብኸምኡ ሽዑ ደም ክፈሰና ድጅምር። ሽዑ እቲ ማህፀንሲ ክወድቕ ይጅምር ማለት እዩ። ብኸምኡ እዩ ፔሪዮድ ድመጻና። ሽዑ ብኸመይ ይሓልፍ? በቲ ዩተረስ ገይሩ ካብዚ እንዳወደቐ፣ ካብዚ ወዲቑ፣ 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 በቲ ኣፍ ማህፀን፣ በዚ ሰርቪክስ ወዲቑ፣ ወዲቑ፣ እዚ ከዓ ቫጃይና፣ ሽዑ ከም ደም ይፈሰና ማለት እዩ። እዚ ሕጂ ክንፈልጦ ኣለና። ሓንሳብ ሓንሳብ ኤክቶፒክ ፕሬግነንሲ ይበሃል። እቲ ጥንሲ ሒዝክን ግን ናይ ግድን ክስደድ ኣለዎ ይብላኽን። ስለምንታይ? ኤክቶፒክ ፕሬግነንሲ ማለት እታ እንቋቑሖ ክትወፅእ ካብዚ ኦቨሪ፣ ካብዚኣ ትኺላ በቲ ቱቦ ትወፅእ፣ ኣብኣ ኮፍ ትብል። ሽዑ ስፐርም ብቫጃይና ገይሩ፣ በቲ ኣፍ ማህፀን፣ ብዩተረስ ከይዱ ኣብኣ ይረኽባ ነታ እንቋቑሖ ማለት እዩ። ግን እታ እንቋቑሖ ምስ ፈርቲላይዝ ምስ ኮነት ኣይትወፅን እያ ካብቲ ፋሎፒያን ቲዩብ። እቲ እንቋቑሖስ ኣብኣ ኮፍ ትብል። ሕጂ እዚ ቱቦ ረኣይዎ፣ ከመይ ገይሩ ቆልዓኡ ኮፍ ይብል። ቦታ የለን፣ እቲ ድድለሲ የለን። ሕጂ ንዓኽን ጻግም ክፈጥረልክን ስለ ዝኽእል፣ ነቲ፣ ኦፍ ኮርስ፣ እቲ ቆልዓ ቫየብል ኣይኮነን፣ እቲ ጥንሲ ኣይከውን እዩ። ሽዑ ወይ ብከኒና፣ ማይሶፕሮስቶል ዝበሃል ኣሎ፣ ወይ D&C ዝበሃል ኣሎ፣ ጌርና ነውፀን፣ ወይ ከዓ ላፕሮስኮፒክ ሰርጀሪ ኣሎ፣ ብኸምኡ ጌርና ነውፃ ማለት እዩ። ሕጂ እዚ እዩ ናይ ጓል ኣንስተይቲ ናይ ሪፕሮዳክቲቭ ፓርትስ ዝበሃል። እዚ ማህፀን ጥራይ ኣይኮነን። እንቋቑሖ ድሕዝ ኣሎ፣ እቲ ኣበይ ፈርቲላይዝ ድኸውን ቱቦ ኣሎ፣ ፋሎፒያን ቲዩብ ዝበሃል ኣብ ክልተ ነገር። ኣብኡ ኣሎ፣ ኣብ ነብስና ድፍጠር ኣሎ ሆርሞን፣ ኤስትሮጀንን ፕሮጀስትሮን ዝበሃል። ኣገን ኣብቲ ናይ ጥንሲ ድኸደና ድበልክንኦ ክንዛረብ ከለና ብዛዕባ እቲ ሆርሞን ናቱ ክንዛረብ ኢና። እቲ ማህፀን እዚ እዩ፣ እቲ ዩተረስ ንብሎ ቀንዲ ማለት እዩ። ኣብዚ እዩ ድኸውን እቲ ቆልዓ። ፋይብሮይድስ ገለ ሓንሳብ ሓንሳብ ክንዛረበሉ ኢና ድሓር ብዲቴይል። ናይ ገሊአን ኣብቲ ፋሎፒያን ቲዩብ ኣሎ፣ ናይ ገሊአን ኣብዚ ላዕሊ ኣብቲ ናይ ፋንደስ ዝበሃል ኣሎ፣ ናይ ገሊአን ኣብቲ ጎኒ ኣሎ፣ ናይ ገሊአን እውን ካብቲ ዩተረስ ወፂኡ ደሎ ነገራት ኣሎ። ከምዚ ናይ ኤንዶሜትሪዮሲስ፣ PCOS ዝበሃል፣ እሱ እውን ክንዛረበሉ ኢና። እዚ ሰርቪክስ እሱ እዩ ድዓፅዎ ነቲ ዩተረስ ካብቲ ናይ ደገ ክኣቱ ድኽእል ናብቲ ማህፀን ማለት እዩ። እቲ ሰርቪክስ፣ ኣፍ ማህፀን ማለት እዩ። ናቱ እዩ ፓፕ ስሜር ዝበሃል እቲ ናይ HPV ክብሎ ዝፀናሕኩ፣ እሱ እውን ናቱ ቪድዮ ክሰርሕ እየ። ሽዑ እዚ ከዓ እቲ ቫጃይና ንብሎ እቲ ክትራኸብ ከለኻ ገለ ኣብዚ እዩ ደሎ ማለት እዩ። እቲ ስዊፕ ገለ ንብሎ ከዓ ኣብዚ ታሕቲ፣ ኣብቲ ላዕሊ ደይኮነስ ኣብታ ታሕቲ ናይ ኣፍ ማህፀን ኢና ትንክፍ ትንክፍ ነብሎ። ኢደን ኣእቴና ኣብዚ ከዓ ስዊፕ ይገብራ ማለት እዩ። ኣገን ከምቲ ድበልኮ ብዙሕ ዲቴይል ገይረ ቪድዮ ክሰርሕ እንዴ፣ ግን ንኽርዳእክን እቲ ናትክን ማህፀን ንብሎስ እንታይ ይመስል፣ እንታይ ኢና ንርኢ ዘለና እዩ እዚ። ካልእ ቪድዮ ክሰርሕ ከለኹ ነዚኣ ተመሊስኩም ረኣይዋ ክብለ። ዝኾነ ሕቶ ተለክን ሕጂ ፕሊዝ ኣብታ ኮመንት ጸሓፋለይ። ክንደይ መሰጅ ሰዳለይ ኣለኽን ግን በዚሕኒ። ሶ ተደይ መሊሰልክን ስለ ድበዝሓኒ እየ። ኣብ ኮመንት ተጽሒፍክንኦ ግን ወላ ካልእ ሰብ እውን ክምልሰልክን ይኽእል። ጽቡቕ ተኾይኑ ርእዮ ላይክ ክብሎ እየ። ኖ፣ እዚኣስ ጌጋ እያ ድብላ ነገር ተለ ኸዓ ኣነ ክምልሰሎም እየ። ዝኾነ ተጋግኹዋ ተላ ኸዓ ፕሊዝ ኣብታ ኮመንት ጸሓፉለይ፣ ኮሬክት ንገብራ። እቲ ናይ ቃል ናይ ትግርኛ ዝኾነ ተተጋግያ ኣብታ ታሕቲ ጸሓፉለይ። ኦኬ፣ ብሩኽ መዓልቲ ኣሕዋተይ።